ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ፣ ከመይ ትኾኑ? ሎሚ እምበኣር ካብ ኣስመራ 14 ኪሎ ሜተር ርሒቓ ኣብ እትርከብ ዓዲ ሓውሻ ኢና ንርከብ ዘሎና። ናብዚ ቦታ እዚ ዘምጻና ሓንቲ ጽግምቲ ስድራ ቤት ስለ ዘላ እያ። እዞም ስድራ ቤት እዚኣቶም ብፍላይ ታደ ካብ ኣብራኽ ክልተ ደኣ ዝተወልደት ትኹን እምበር፣ እዛ ስንክልቲ እትርእይዋ ዘለኹም ቆልዓ፣ ጓል 18 ዓመት ድሮ ኮይና ኣላ። እቲ ጾር ግን ናብ ኣዲኣ ጥራይ እዩ ዘሎ፣ ወይዘሮ ትርሓስ ዑቕባይ፣ ከምኡውን ሓዋ ኣቶ በረኸት ዑቕባይ ወዲቑ ዝርከብ ዘሎ። ኣብ ከቢድ ጸገም ትርከብ ዘላ ስድራ እያ። ብሰንኪ እዚ ኣብዛ ትርእይዋ ዘለኹም ጓል 18 ዓመት ቆልዓ ኣእምሮኣውን ኣካላውን ስንክልና ዘለዋ እያ። ከምዚ ትርእይዋ ዘለኹም ኣይትንቀሳቐስን እያ ካብ ዓራት። ስለዚ እቲ ምሉእ ሓላፍነት ተሰኪማቶ ትርከብ ዘላ ክብርቲ ኣዲኣ ወይዘሮ ትርሓስ ዑቕባይ እዩ። ኣብዚ ጉዳይ እዚ ነዚ ምስ ሰማዕና ኢና 14 ኪሎ ሜትር ተጓዒዝና ኣብ ዓዲ ሓወሻ ንርከብ ዘሎና፣ ኣብ ገዛ ወይዘሮ ትርሓስ ዑቕባይ። እሞ መጀመርያ እንቋዕ ደሓን ጸናሕኩም። እንቋዕ ደሓን መጻኹም። እንቋዕ ደሓን መጻኹም። ጽቡቕ። እሞ ወይዘሮ ትርሓስ፣ እስከ ኩነታት ናይዛ ቆልዓ ቅድሚ ምሕላፍና፣ ቅድሚ ናብዛ ቆልዓ ምሕላፍና፣ ወይዘሮ ትርሓስ ዑቕባይ፣ መኣስ ኢኹም ሓዳር ጌርኩም ምስ በዓል ቤትኪ? መን ከበሃል? 94። እወ። ወርሒ 1። እወ። እወኒ። እወ። ክንደይ ውሉዳት ፈሪኹም? ኣርባዕተ። ኣርባዕተ። እወኒ። ሕጂ እዛ ጓልና መን እያ ትበሃል? ሙዚት ተስፋ ሚካኤል። ሙዚት ተስፋ ሚካኤል። እወኒ። እወ። ሙዚት ተስፋ ሚካኤል መበል ክንደይ ትኸውን ኣላ? መበል ሳልሰይቲ። ከም ዝሰማዕናዮ እንተኾይኑ፣ እታ ኣደራዕ ኣባኺ ጥራይ እዩ ዘሎ። እወ፣ ትኽክል። እወኒ። እስኪ ኩነታታ ኣዕልልና ሙዚት። 18 ዓመት ገይራ ከም ዘላ ገሊጽክልና። እስኪ ሙዚት ብሰላም ተወሊዳ ዕለት 30 ወርሒ 3 2003 ብጽቡቕ ኣብ ኦሮታ ተወሊዳ ብጽቡቕ ኣምጺኤያ። ካብኡ ስጋዕ ወርሒ 9 ጽቡቕ እያ ነይራ። ኣብ ወርሒ 9 ዕለት 8 እዚ፣ እወ፣ ዕለት 8 ኣቢላ ረስንን ውጽኣትን ሓሚማ ኣጋጣሚ ኮይኑ ሕክምና ወሲደያ ኣይተመሰለለይን። 3 ዓመት ድኣክል እታ ምንቅስቓስ ጥራይ ካይረብረብናያ ወሲደያ ምዃን ምስ ኣበየኒ ወላ ሓንቲ ነቲኣ ሓቁፍ ነቲኣ ሓዝል ግና ኣይኣገመንን። እዚ ሓወይ ከይኑ ድየ ኣደይ ነይራሃኒ ሓሞይ ነይሩኒ ሽዕኡ ናይ ብሓቂ ነቲኣ ገድፈሎም ኩላ በጺሐያ መሬት ኤርትራ ደይበጻሕክዋ የብለይን። ኣብታ ሳልስቲ ኣብዚኣ ምስ በጽሐት ሰተት ሮሞ ሰተት ኣብታ ነበረታ። ኣብታ ነበረታ ኣብ ካልእ ወስዳ እኮ ትገብሮ ይብልካን በቃ። ማለት ኣርኢ ከሊኡኒ እንድዩ ባዕሉ ከ ኣለዎ። ሕጂ ንዓ ሒዘ ዋእ ጎረባብቲ ብዙሕ ናይ ብሓቂ ተሓብሓብቲ ኣለዋኒ። እንታይ ጎዲሉኪ ኣጆኺ ምዳና ምዳና ኣብዚኣ ደሎ ጎረቤተይ ከያ ክፍሊ ዝጌ ድብሎ ድስበሻ ይገብሩ። ከምኡ መሰ ተሓራረቐኒ ስጋዕ ቀጠር ከይዱ ነዚኣ ሒዝኪ መን እዩ እዚ? በዓል ቤትኪ? በዓል ቤተይ በዓል ማለት ቤትኪ እዩ። መን እዩ ዝበሃል? ተስፋ ኪኤል ሃይለ። ተስፋ ሚካኤል። ሃይለ እወኒ። እወ። ሕጂ ድላይኪ ደሞዝ ክገብረልኪ እየ ትርሓስ። ነዚኣ ኣነ ግን ኣይቅበሎን እየ፣ ሓንጎል ኣይቅበለንን ይብለኒ። በቃ ዋእ እንታይ ኮንካ ብልዎ ስድራ ቤት ኩላቶም ዘይቅበለኒ ኮይኑ። ወላዲቱ ኸዓ ማለትሲ ከም ወላዲት ኣይመዓደትን መመሊሳ ክስታይ ገይራ። ሓሞይ ግን ናይ ብሓቂ ሓሪቑ ኣጆኺ ብጎንኺ ኣለኹ ብለኒ ነይሩ። በል ደሓን ኪድ እንታይ እሞ ክብለካ ኣነ መሪቐ ክፋንወካ እምበር ዋላ ሓንቲ ዘይቀልብ ደኣ ኣነ እንታይ ደሊ ነዚኣ ሒዘ ደኣ ድሕሪ ሕጂ እንታይ ዶ ክገብር እየ? ስጋዕ 2013 መጊብኒ፣ ኣብ ዓመት መጊብኒ ካብ ኣኒኖ ውክልና ኣውፂኡ ረብሪበ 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 ካብዚ ምስ ኮትኮ ከዓ ነስመራ ከዓ መሊሹ ከዓ ይኸይድ ማለት እዩ። መሊቑ ኸይድ። ናበይ ይኸይድ? ንቀጠር። ከይዱ 2007፣ 17 መፂኡ ብሕማም መፂኡ ሓሚሙ እንታይ ትብሊ ኣለኹ ኢሎምኒ። ዋእ እሞ ኣነ ከ እንታይ ይግበር? ገንዘብ ከም ቀደመይ ተለቂሐ ጸኒሐ። እንታይ ይግበር? ኣብዚኣ ተሓራሪቖምኒ። በዓል ቤትኪ በይ ኣሎ? እወኒ። ሕጂ መጺኡ ኣይሓመመን ከኣኒ። ኣበይ ኣሎ? ኣበይ? ኣሎ፣ ኣብዚ ዓዲ ናይ ኣብዚ ዓዲ ሓውሻ ኣሎ? ኣሎ፣ ወሰራሕ ኣሎ። ካልኣይ ሓዳር ገይሩ ጥዕያ ትዕቢ ኣሎ። ካልኣይ ሓዳር ገይሩ? እወኒ። ኣለዎ፣ ኣሎ፣ ኣበይ ኣሎ። እቲ ሓዳሩ ሕጂ? ኣብዚ ኣሎ፣ ኣብዚ ምሳና። ዓዲ ሓውሻ? እወ፣ ዓዲ ማእከል ሓውሻ ዓዲ? ኣሎ። እወ፣ ሰሪሑ ኣቱ ኣሎ። ከዓ ከማን ከመይ ከምኡ ሃናሲ ኣይፈልጣን እየ ዝብሎ ኣነ። መልክዓሲ መኣስ ምስ ረኣያ እዩ ሕጂ? 2000 ኣብታ ሕክምና እቲ ሓዚለያ ምስ ከድኩ እታ ክስታይ ይሪኣ ነይረ። ሕዛል ምስ ረኣያ እዩ? እወ፣ ብዛዕባ ሕጂ ጓል 18 ዓመት ኮይና ኣላ። እወኒ። ፍጹም ኣይረኣያን? ኣይረኣያን። ክሪኣ ከለዉ ኣሲ ናብታ ቤት ፍርዲ፣ ኮማዊ ቤት ፍርዲ ሓያል ግዜ ሒዘያ ከይደ፣ ነዚኣ ሒዘ እንታይ ትገብሩ ሓዚልክያ? እወ፣ ሓዚለያ ከይደ፣ ሽዓ ገጻስ ሪአ ነይሩ ክኸውን። እወኒ። ዓዲ እንጀራ ከይድካ ደኣ እሞ ከምዚ ዶ ምረኸብኩ ኣነ? ዓደይ ዓዲ ሓውሻ ወጻኢ ደለዉ የመስግኖም። በዚ ስለ ትልእኮ ሕማቕ እያ ደላ ስለ ድብልዎ፣ ናይ ብሓቂ ግን ኣብ ሰብ ተመርኲስካሲ ይከውን እዩ። ክንደይ ወሊድኩም ኣለኹም ካብ ተስፋ፣ ኣርባዕተ። ኣርባዕተ ኢኹም ወሊድኩም ዘለኹም። ነቶም ካልኦት ከ ቁሊሕ ይብሎም ዶ፣ ረኽቦም ዶ? ይረኽቦም ዶ? ደቂ ክንደይ ኣቢሎም እዮም እቶም ካልኦት? እወኒ፣ ኣኺሎም እዮም። እሳ ሕጂ ሓልሓለ ኣላ፣ እታ በኹሪ ጓለይ። ተማሃሪት? ኣገልግሎት። ኣራይ፣ እወ። እወኒ። እዚ ዝረኣኹሞ ከማን ኣሎ። እንዴ፣ ኣነ ይረኽቦም ዶ ንዓኣቶም ከ? እንተዛሪበዮም ኣይፈልጥን እየ፣ ከመይ ገይሩ እሞ ክረኽቦም? ኣብዚኣ ተደፊኤ እንዳረኣዩ ነሲ ከመይ ገይሩ እሞ ኣፎም መሊኦም ክዛረቦም ክረኽቦም? እቲ ዘጋጢሙ ዘሎ ቀሊል ኣይኮነን እንድዩ። እዛ ቆልዓ እዚኣ ኣይትንቀሳቐስ፣ ኣእምሮኣ እውን ከምዚ ንሪኦ ዘለና እዩ። ተደጋጊፍካ እቲ ጾር ምሓሸ ነይሩ። ከምኡ ኸኣ እቲ ተመራጽን ክኸውን ዘለዎ ኸኣ እሱ እዩ። ዝኾነ ግን እቲ ኣደራዕ ናባኺ ጥራይ እዩ ወሪዱ ዘሎ። እስኪ ክሳብ ክንደይ የጸግመኪ ነዛ ቆልዓ እዚኣ ምእላይ? እምባ፣ ሕማቕ ጸግመኒ እምበር፣ መዓት ጸግመኒ እምበር፣ ንዓይ ደኣ ኮፍ ኣቢለ ከብላ ክትኾነኒ ኮላ የሽና፣ ብኣፈይ ብኢደይ የስትያ፣ ብኢደይ የብልዓ። እዚኣ ትኣክል ቆልዓስ ሕጂ እንድዒ ጉልበተይ ደኺመ፣ በቃ እንድዒ። ድኻም ኣለኒ፣ ጉልበተይ ኣብዩኒ ሎሚ። 18 ዓመት፣ እወኒ፣ 18 ኣኺላ ዓመት እንድያ። ሰዋ ከይደን መሳታ። እስኪ እቲ ናባኻ እስከ ክንመጽእ፣ ኣቶ በረኸት ዑቕባይ፣ እስከ እስኻ ኸ እንታይ ትብለና? እዚ ኩነታት ናይዛ ቆልዓ ከመይ ይመስል? እወ፣ ሕጂ ከምዚ ሓፍተይ ክትብሎ ዝጸንሐት እንድዩ እቲ ጉዳይ። ማለት እዛ ቆልዓ ጓል 18 ዓመት ኮይና፣ ሕጂ እቲ ብንእሽትኣ ከሎ እኮ ዳርጋ በይና ሓፍ ተብላ ገለመለ ስለ ዝነበረት ብዙሕ ኣይረኣየካን እዩ እቲ ክሳራታት። ሕጂ ግን ኣዝዩ፣ ኣዝዩ፣ ኣዝዩ በቃ፣ ምኽንያቱ ጓል 18 ዓመት ከምዚ ገይራ ከተልዕላ ኣይትኽእልን እያ ዳርጋ። ሒዛታ ትወድቕ ንሓንሳብ፣ ንሓንሳብ ተብል፣ ልዕሊ ኩሉ ከኣኒ ኣብቲ ትቁጥዓሉ ግዜ እታ ቆልዓ፣ ኣነ ናይ ብሓቂ ደጋጊመ ከመስግኖም ዝግብኦም እዞም ጎረበቲ እንዳ እያ ክፍሊ እዚ፣ ፍርቂ ለይቲ መጺኦም እዮም ኡይ፣ ኡይ እያ ትብል እታ ቆልዓ ኣብ ትቁጥዓሉ እዋን። እዝጊ ኢኻ ትብል። ዋላ ሓንቲ ትገብሮ ነገር የለን። ሕጂ እሶም እንታይ ኣጉዲልክላ፣ እንታይ ተሪፉ እዮም ዝብልዋ። ብጣዕሚ ሕጂ እሳ እዝጌታ ጌርካ ካብ መጨረሻ ናብቲ ንቡር ትመልሳ እምበር ካልእ ዋላ ሓንቲ። ኣብቲ ካልእ እዋን ከኣ ትሕጎስ ኮላ እንድሕር ሪኣትካ ከኣ ትስሕቐካ ንዓኻ። ሕጂ እታ ቆልዓ ትእምሮ ቁሩብ የብል እዩ፣ ግን ከምዛ ዝረኣኹማ ኣብቲ ዓራት ኮይና ሓፍ ከተብላ ኣሸጋሪ፣ ኣብ ምግብና ኣሸጋሪ። ብዓቢኡ ሓፍተይ ትርሓስ እቲ ነብሳ እንዳደኸመ ከይዱ። እንታይ ትኹን ጽባሕ ኣብ ዝገደደ ነገር ከይትኣትወና ትፈርሕ። ምኽንያቱ እንድሕር እሳ ሮማዕ ኢላሲ መን እያ ከተብል? ብሓፈሽኡ ከኣኒ ኣነ ደጋጊመ ደመስግኖም ደቂ ዓድናስ ኣብ ዝኾነ ቦታ ደለዉ ማለት እዩ። ከምዚ ሽግርትላ ሓፍትና ኢሎም ናይ ብሓቂ ቁሊሕ ክብልዋ ከለዉ ብጣዕሚ ሕጉሰካ። እዚ ክምላእ ድግብኦ እዩ። እቲ ካልእ ኣቦኣ ዋላ ሕጂ ደጋጊመ ኣነ ዝብሎ ቁሩብ ናብ ልቦንኡ ተዝምለስ፣ ቁሩብ እንተወሓደሲ ሰብ እንዲ ኩልና ንወልድ እሞ መጸዋዓ ጌርና ከኣኒ ናብቲ ኩሉ ሰብ ዝኸዶ ንኸይድ። ሕጂ እዚ ከኣ ፍቓድ እግዚኣብሄር እዩ እምበር ሰበይቲ ደምጻቶ ኣይኮነ ወይ እሱ ጸሊኡ ዝርሕቆ ኣይኮነ። ሕጂ ናብቲ ልቦንኦም ተመሊሶም እቲ ኩሉ ጠቕላላ ነገር ዝተወደአ፣ ኣይህብን ኢልካ ፋሉል ምኻድ ንዓኻ ጥዓምካልና ንሕና ገዲፍናዮ። ሕጂ ቁሩብ ናብ ልቡ ተመሊሱስ እዛ ቆልዓሲ ቁሩብ ከምዚ ክሕግዛ እየ ክብል ይግብኦ። ብሓፈሽኡ ኣነ ደጋጊመ ንትርሓስ ሓፍተይ ዓቕሊ ሃብኪ፣ ዓቕሊ ሃብኪ። ምኽንያቱ ኣደራዕ ናባና እያ ክትገድፎ እንድሕር ገለ ነገር ኮይኑ። ይትረፍ ዶ በይንኻስ ተሓጋጊዝካ እውን ዝከኣል ኣይኮነን። ብዘይካ እዚ ዘለዋ ጸገም እዛ ቆልዓ እዚኣ እስኪ እቲ ከቢድ ዝገብሮ እንታይ እዩ? ብዘይካ እቲ ሕማማ ማለት እየ። እቲ ሕማማን ሳዕቤናቱን ፍሉጥ እዩ፣ ግን እቲ ዝኸብደኩም ንዓኻትኩም እንታይ እዩ? እቲ ሓገዝ ትደልይሉ ማለት እየ። እወ፣ ኣነ ሓደ እጨንቑ፣ እዚ ዝኾነ ነገር ኣይትበልዕን እያ፣ ዋላ ሽሮ ከማን ኣይትበልዕን እያ። ልስልስ ዝበለ ናይ ድንሽ፣ ናይ ሓምሊ፣ ከምኡ ናይ መረቕ ዘለዎ እንቋቑሖ፣ እዚኢታት እያ ትምገብ። ልስሉስ ነገር፣ ናይ ጸባ ዓይነት ትደልዮ፣ ኣብኡ ኣለኒ መከራ። ካልኣይ ከኣ ፓምፐር ይቕይረላ ከም ሕሱም ኣሎ። ስጋ ተጨንቐኒ፣ ናይ ቀልቀል። እወ፣ ኣብኡ እያ ኩሉ ነገር። ኣብኡ እያ ኩሉ ነገር። ንዓይ ደሸግረኒ፣ ካብ ሰብ ተፈልየ፣ ሰብ ኣይጽንበር። እዚ ንዓይ የሸግረኒ እዩ፣ ከም ሕሱም የሸግረኒ። ሓፍ ከብላ፣ ኮፍ ከብላ ምኽኣል ስኢነያ ሎሚ። ኣብ ዊልቸር ከ ገለ ፈቲንኩማ ዶ? እወ፣ ፈቲናያ። ፈቲንኩማ? ፈቲናያ። ኣብያቶ ትፈለማ ንእሽተይ ነይራታ። ሽዑ እንድዒ ጎርሐት ኮይና ድያ፣ ከምዚ ሃንቃ ሃንቃ ገይራቶ ኮይና፣ ጥርሽና ነዝራ ንውዕል ነይርና። እወ። ሕጂ እሳ ምስ ዓበየት ካልእ መጺዋ፣ ኣብያታ እሳ ጥርሻ፣ ኣብያታ። እቲ ኢዳ ኣይንቀሳቐስን እዩ? ከምዚ በቃ ትብል። ካብኣሲ ኩሉ ክስታይ ይፈላለ። ንዓ ክትርኢ ንዳና ፋሕ ተብሎ ኩሉ ኣእጋራ ጠረው ትብል፣ የእዳዋ ጠረው ትብል። ብምንታይ ትርድኢ እያ ቁሩብ ስምዒታ? ርዳእ ምርዳእ ደኣ። እስኪ ንኣብነት? ማይ ሕጂ እንተበለት ኣይትብለኒ። እወ። መግቢ ተበለ ትብለኒ። እታ ኣደይ ትደልያ እንተቐሪበላ ኸዓ ትጨዋውጋ ገጻ ማለት እዩ። ዘይትደልዮ እንተኾይኑ? እወ፣ ዘይትደልዮ እቲ መግቢ። ነገራ። እወ፣ እሳ ዘይመረጸቶ። እወ፣ ትጨዋውገለይ፣ እወ። ትጭውገለይ፣ ጸኒሓ ኸዓ በኽያት። ትበኪ? ትበኪ፣ ትበኪ። ትወጽእ ዶ ቁሩብ ከ ኣብ ጸሓይ? ባዕልና ክልቴና ገለ ኮይንና ሓቒፍና ነውጻ እምበር ኣይትወጽእን እያ። እወ። ነውጻ፣ በብሰዓታቱ ነውጻ። ነውጻ። ከምኡ ሰብ ክትርኢ ኢለ ኣብቲ ኣፍ ደገ ኸውን ድምጺ ሰብ ትሰምዕ። እቶም ካልኦት ከ? ክሕግዙኺ ዶ እዞም ሰለስተ እቲኣ ኣብ ቤት ትምህርቲ ኣላ ኢልኪያ? እቶም ካልኦት ከ ክሳብ ክንደይ ይሕግዙ? ምስኦም ከ ትቀራረብ ዶ ዝያዳ ምሳኺ ድያ? ኖ፣ ኖ፣ ይሕግዙኒ። ይሕግዙ። ሳላ ሕጂ መፋርቕ 2005 ተወለደት ንፍዕቲ ቆልዓ ትሕግዘኒ። ትምህርቲ እያ ሕጂ ታሽዓይ ከይዳ ኣላ ከማን ኣጋጣሚ ሕጂ ትምህርቲ። ጽቡቕ። እሞ በቲ ሓደ ወገን ከኣ ዘሕጉስ እውን ኣሎ ማለት እዩ። እወ፣ ናይ ብሓቂ። እወኒ፣ ወዲ እውን ኣለኒ፣ ይሕግዘኒ። ግን ኣደስ ኪለዮም ሓቂ ሓይሽ ኣብቲ ዝደልይዎ ትምህርቲ እንዳና ወዲ እቲ ኣነ ዝገብሮ ንዓ ኺድ ንዓ ሕለፍ እንዳበልኮ ግዲ ኮይኑ። ተዳባርሽ እዩ ናይ ብሓቂ። ካብ ዓራት ከይትወድቕ ስግኣታት ኣሎ ዶ? ዶስ ዋላ ኣብኣ ምስ ቀመጥኩማ እያ? እወ፣ ኣሎ እምበር ኣይኒ። ከምዚ ኢላ ክስታይ ተብል። ከም ትንቀሳቐስ። ትንቀሳቐስ። እወ። ትንቀሳቐስ። ወዲቓ ዶ ትፈልጥ ገለ? ቁሩብ ከምኡታት። ወዲቓ፣ ክልተ ግዜ ወዲቓ ሃንላ። ንሱ እንዲ ደኣ ኣብ ምምሕዳር መስኮትኩ ምስ ወደቐ ህኒ እንዲ ደኣ ገዲፈዮ። ምስ ወደቐ ህኒ በቃ ምሒለ ገዲፈዮ እንተን ደሞዝ ዝብልዎን ኣስተኻኺለኒ። ወድቕ። ሕጂ እቲ ቀንዲ ዘኽብዶ እንታይ እዩ? ሓደ እታ ቆልዓ ሓይሊ ኣለዋ። ማለት ሙሉእ መሓውራ ተብል። ዝገጻ ትፈሓናጭራ፣ ሓደ ሓደ ግዜ ዝገጻ ኩሉ ቁስሊ ኢኻ ትረኽቦ ናይ ኣዲኣ ማለት እዩ። ክትሓርቕ ከላ። ክትሓርቕ ከላ። ካልኣይ ከምዚ ዝበለቶ እቲ መግቢ እንድሕር ደይሰማማዓ ነገር ኮይኑ ኣይተቕርበካን እያ። ዋጭ ትብል ኣይተቕርበካን። ሕጂ ምስዚ ኩሉ እሞ ከኣኒ ኣብ ገዛ ኮፍ ኢላ ክትውዕል ኮላ ከኣኒ ኣዝያ ትጭነቕ ንባዕላ ትርሓስ ሓፍተይ። ደሓን ኣይትጨነቒ፣ እዚ ደኣ ደይ እግዚኣብሄር ድሃበኪ እዩ ትብላ እምበር፣ ንሕና ምኸኣልናዮ ዶ ንብል? ንነብስናሲ ሓንቲ መዓልቲ ገዲፋሃልካ ከይድካስ ምኸኣልካዮ ዶ ኢልካ ትሓስብ? ወረ ኣነሲ በቃ እንታይ ሓደ ግዜ ምስዚ ኣቦኣ ምስ ኣበልናሲ፣ እስከ ሓንቲ መዓልቲ እሞ ሕቖፋ፣ ድሕሪ በቃ ናትካ ውሳኔ ትህብ ኢልና። ግን ጥቓ ክቐርባ ኣይክእልን። ጠቕላላ ጥቓ ክቐርባ ኣይክእልን። ምኽንያቱ ኩሉ ሽንታ ደጊኣ ኩሉ ነገር ኣብ ዓራት እዩ። ንዕኡ ከተልዕል ክትብል ንዓኣ ሓፍ ከተብላ ኣለካ። ሓፍ ከተብላ ክትብል እዞም ቆልዑ እዞም ደቃ ብሩኻት ቆልዑ እዮም። በቲ ሓደ ድግፍዋ፣ በቲ ሓደ የብልዋ። እዚ ወዲ ዝረኣኹሞ ንባዕሉ ሓሪሱ ክኣቱ ከሎ ብደይ ወላዲት እንታይ ይኹን ንእሽተይ ከኣ ብዕድመ ከኣኒ ሕጂ ብዒስራታት ዝረግጽ ዘሎ። ሕጂ ምስ ከምዚ ኣዝዩ እቲ ህይወት ከቢድ እዩ። ዓቕሊ ሃባ ብዝኾነ፣ ኩሉ ምሉ ተረኣኻዮስ ኣዝዩ፣ ኣዝዩ፣ ኣዝዩ እዩ ድኸብዳ። ሕጂ ኸኣ እቲ ቀንዲ እንታይ እዩ ደሸግረካ? ዋላ ናይ ደገ ነገር ኣሎ። ሓፍተይ ቅድሚ ኮሮና ድሓመመት ኣላ፣ ኣብኡ ከይዳ እሳ እያ ተዕብያታ ዳርጋ። ሕጂ እሳ እውን ቅድሚ እዚ ኮሮና ነበረት ሒዛ ቁሩብ ሓደጋ ኣጋጢምዋ ዳርጋ ተቋሪጹ እቲ ክስታይ። ረብሪባ እያ። እዋእ፣ ኣጋጣም ከኣ መውደቕትን ገለን ምስ ኣጋጠማ ከኣ ኣይጠዓየትን። ሕጂ እቲ ኣደራዕ እንዳኸበደ ከይዱ፣ በቲ እቲ ዕድመ እታ ቆልዓ እንዳዓበየትን እቲ ጠለባት እንዳበዝሐን ይኸይድ፣ በቲ ከኣኒ እዛ ትርሓስ ሓፍተይ እቲ ሓይሊ እንዳደኸመ ከይዱ፣ በቲ ከኣ እቲ ሓገዝ ናይ ደገ ከኣኒ እንድሕር ኣቋሪጹሲ፣ ኩሉ ተብለኳ ዋላ ናይ እግዚኣብሄር ይኹን ኩሉ ነገር ይኸብደካ። ሕጂ መቸም እዛ ቆልዓ ኣምላኽ ባዕሉ ገለ ምሕረት ኣውርደልና ኢኻ ትብል። ኣነ ካብ ልዕላ ክኸውን ከለኹ ከኣ እኳ ጥዕይቲ ሰብ ክኸውን ኣለኒ። ኣነ ጥዕና የብለይን። ሎምስ ጥዕና ጠርሹ ውሒድኒ ኣሎ። ናይ ድኻም ድዩ እንታይ እዩ እንድዒ። እወ፣ ደኺምኪ። እወኒ፣ ደኺመ እወኒ። እወ፣ እቲ ካልእ ደኽብዶ ኣዝዩ እንዳሸገረካ ድመጽእ ጥዕናኣ ኣብ ሕማቕ ኩነታት ኣላ። ምኽንያቱ ከምዚ ትርእይዋ እቲ ገጻን ገለመለን እውን የብል ኣሎ። ሕጂ ዳርጋ ናብ ዜሮነት ወዲቓ። ጥዕና ዋላ ትገብሮ ነገርሲ መሊሱ እንዳኸበደ ከይዱ። እሱ ኸኣ ካብቲ ቀንዲ ደሸግረካ እዩ። ምኽንያቱ እንታይ ትኹን ጽባሕ ንግሆ እዩ። እታ ቆልዓ እዚ እቲ ሽግር ቀንዲ። ሕራይ እሞ፣ ቁሩብ ሓገዝ ዝገብረልኩም ወይ ቆላሕታ ዝገብረልኩም ኣሎ ዶ ኣብዚ ጉዳይ እዚ? ሚኒስትሪ ዕዮ ንሰብኣዊ ድሕነትን ወቅል ይሒደና እዩ። ግን ጠለብ ናይዛ ቆልዓ ካብ ዓቕመይ ንላዕሊ ስለ ዝኾነ እኹል ኣይኮነን እየ ድብላ ኣነ። እወኒ፣ እምበር ደገፍ ገይሩልና እዩ። እሞ፣ ምናልባት ነናትካ ስለ ዝኸብደካ እዩ፣ ካብዚ ዝኸፍእ እውን ኣሎ። ምናልባት ፍሉይነት ከኣ፣ በይንኺ፣ እቲ ጾርስ ኣብ በይንኺ ምዃኑ እዩ እቲ ዘኽብዶ ነቲ ኩነታት። እሞ፣ ኣብዚ ጉዳይ እዚ ነዚ ዝከታተሉ ዘለዉ ተኸታተልትና፣ ኣብ ከምዚ ጉዳይ ደቂሶም ዘይሓድሩ ኣለዉ፣ ዓቕሞም ወስ ዝብሉ ከምዚ ጽጉማት እውን እንተትፍትሹልና፣ እንተትድህስሱ ዝብሉ ብዙሓት እዮም እሞ፣ ብኸመይ ክረኽቡኹም ይኽእሉ? እዞም ከምዚ ኢልኩም ዘራኸብኩምኒ ናይ ብሓቂ የመስግነኩም ኣለኹ። ዕድመን ጥዕናን ይሃብኩም። ቁጽሪ ቴሌፎነይ ክዝርዝረልኩም ዶ? እወ። ቁጽሪ ቴሌፎነይ 07 51 96 32 እዩ። ቀሊል ነገር ኣይኮነን እዚ ኣጋጢሙኩም ዘሎ። እዛ ቆልዓ እዚኣ ከምዚ ንርእያ ዘሎና፣ ተጸባይት እያ። ኣብታ ዝገደፍካያ ትጸንሕ ማለት እዩ። እቲ ኩነታታ ከምዚ ንርእዮ ዘሎና ከቢድ እዩ፣ ንዓ ክኸብድ እዩ። ንሱ ጥራይ ከይኣክል፣ እቲ ካብ ኣብራኽ ክልተ ዝተወልደት ኮይና ግን እቲ ጾር ኣብኣ ምዃኑ፣ እዚ እውን ንባዕሉ ጸቕጢ ይፈጥር እዩ። እሞ ኣኻእሎ ይሃብኩም። በዚ ኣጋጣሚ ብዙሓት ተኸታተልትና ኸኣ ግብረ መልሲ ክህቡኹም፣ ከተባብዑኹም፣ ኣጆኹም ከም ዝብሉኹም ከኣ ርግጸኛታት ኢና። ኣኻእሎ ይሃብኩም።